سلام كميت خونو كبرات تخاتل تي جي استوديو نحجي زتدالو زيناتات حزلكم مزيالخو سناي مكتتال امباسادر امريكا اب ايتوبيا اب وانو قدياتو وحاتن تقرأين مس سب سلطان تكلل كمز تماخرة بيت صحفت پرزيدنت غزيو ممحدار افليتون ኤርቪን ማሲንጋ ካፕት ማልሶኒ 26 ነሐሰ 2024 ጀሚሮ ንሰለስተ መዓልታት ጻንሒትና መቐላኣት ይዘሎ ኣብ ውሽጡ ውድብ መሪሕነት ህወሓት ወጥሪ ነጊሱ ኣብ ዝርከበሉ ዘሎ እዋን እዩ ቤት ጽሕፈት ፕረዚደንት እቲ ክልል እቲ ኣምባሳደር ብዛዕባ ኣብ ውሽጡ ውድብ ህወሓት ተፈጢሩ ዘሎ ምትፍናንን ምምላስ ተመዛበልቲ ዝበሉ እዋናዊ ጉዳያት ትግራይ ምስ ሓለፍቲ ግዜያዊ ምምሕዳር ከም ዝተላዘበ እውን ኣመልኪቱሎ እንተኾነ ቤት ጽሕፈት ፕረዚደንት ብዛዕባ መገሻት ኣምባሳደር ብፍላይ ህወሓት ብዝምልከት ዘካየዶ ዘተመልኪቱ ዝሃቦ ዝርዝር ሓበሬታ የለን ኣብ መንጎ ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤልን ምክትል ኣቦ ወንበር ኣቶ ጌታቸው ረዳን ዝተፈጥረ ምግምማዕ ኣብቲ ክልል ሓደጋ ጸጥታ ኣንጸላልዩ ከም ዘሎ ዝንገር ኮይኖም ብፍላይ ድማ እቲ ብህወሓት ስም ዝተፈረመ ውዕል ፕሪቶርያ ናብ ሓደጋ ከይወድቕ ስጋኣት ተፈጢሩሎ እቲ ናብ ትግራይ ኣምሪሑ ዘሎ ኣምባሳደር ማሲንጋ ፖለቲካዊ ፍልልያት ብኸመይ ብሰላማዊ መንገዲ ከም ዝፍታሕ ምስ ሰበስልጣን እቲ ክልል ክመኻኸር ዝዓለመ ምዃኑ ኣብ ኣዲስ ኣበባ ዝርከብ ኤምባሲ ኣሜሪካ ኣብ ማሕበራዊ ሚድያ ኣስፊሩ መግለጺ እቲ ኤምባሲ ነቲ ንክልተ ዓመት ዝጸንሐ ደማዊ ኩናት ዘብቅዐ ውዕል ፕሪቶርያ ብኣድማዕ መንገዲ ክትግበርን ኣብቲ ዞባ ዘላቒ ሰላም ክመጽእን ምስ ኩሎም ወገናት ከምዚ ዝትውን ይሕብር መንግስቲ ኣሜሪካ ኣብ ኩናት ትግራይ ክልቲኦም ተጻባቲ ኣካላት ናብ ዝርርብ ንኽመጹን ውዕል ፕሪቶርያ ክፍርሙን ዓብዪ ጽልዋ ከም ዝነበሮ ዝንገረሉ ኮይኖም ንተግባራውነቱ እውን ብዙሕ ከም ዝግደሰሉ እዩ ዝግለጽ ንኣቶ ጌታቸው ረዳ ሓዊሱ ልዕሊ 17 ኣባላት ማእከላይ ኮሚተን ኮሚሽን ቁፅፅር ንትውድብ ዘይተሳተፍሎ መበል 14 ጉባኤ ህወሓት ንዶክተር ደብረጽዮን ገብረ ሚካኤል ደጊሙ ከም ኣቦ ወንበር ምምራፁ ዝዝከር ኮይኖም እቲ ኣካታዕ ጉባኤ ሓዱሽ ምክትል ኣቦ ወንበር እውን መሪጽሎም እቲ ውድብ ሕጋዊ ሰብነቱ ክምለሰሉ ናብ ቦርድ ምርጫ ኢትዮጵያ ዝቕረበ ሕቶ ኣብ መንጎ ክልቲኦም ጉጅለታት ክሳሕብ ዝጸንሐ ኮይኖም እቲ ጉባኤ ሕጋውነት ከም ዘይብሉን ውሳነታቱ ከም ዘይጸንዑን እቲ ቦርድ ኣፍሊጡ እዩ ከምኡ ድማ ፕረዚደንት ግዜያዊ ምምሕዳር ትግራይ ኣቶ ጌታቸው ረዳ ሓደሽቲ ኣማሕደርቲ ዞባታት ደቡብ ምብራቕን ሰሜን ምዕራብን ድሕሪ ምምዛዞም ካብቲ ካልእ ጉጅለ ተቃውሞታት ይስማዕ ኣሎም ሓላፊት ቤት ጽሕፈት ህወሓት ወይዘሮ ፈትለ ወርቅ ናብ ኩለን ኣብያተ ጽሕፈት ዞባን ወረዳታትን ህወሓት ኣብ ዝለኣኸቶ ደብዳቤን ሕጋዊ ኣሰራርሓት ውድብ ዝተኸተለ ኣይኮነን ዝብል ኮይኑ ተቐባልነት ከም ዘይብሉ ይገልጽ ወይዘሮ ፈትለ ወርቅ ነዚ ደብዳቤ ዝጸሓፈት ቅድሚ ሒደት መዓልታት ግዜያዊ ፕረዚደንት ክልል ትግራይ ጌታቸው ረዳ ኣመሓዳሪ ዞባ ደቡባዊ ምብራቕ ዝነበረት ወይዘሮ ልያ ካሳ ካብ ሓላፍነታ ምልዓሉ ስዒብ እዩ እዚ ድማ ነቲ ኣብ መንጎ መሪሕነት እቲ ውድብ ዝጸንሐ ወጥሪ ክብ ኣቢልዎሎም ደብረጽዮን ገብረ ሚካኤል ኣብቲ ኣካታዒ መበል 14 ዋዕላ ህወሓ ዘይተረኽቦ ኣብ ሓላፍነት ምምሕዳር እቲ ክልል ዘሎ እውን ኣካላት ኣመራርሓ ነቲ ውድብ ከም ዘይውክሉ ምግላጹ ዝዝከር እዮም ፕረዚደንት ጌታቸው ረዳ ብወገኑ ብዶክተር ደብረጽዮን ገብረ ሚካኤል ዝምራሕ ህወሓት ኣዕናዊ ጉጅለ ብምባል ምስ ቴሌቭዥን ትግራይ ኣብ ዝገበሮ ቃለ መሕተት ስልጣን ግዜያዊ ምምሕዳር ንምምንዛዕ ዝግበር ፈተነ እዩ ምባሉ ዝዝከር እዮም ኣምባሳደር ኣሜሪካ ኣብ ዓለምለኸ ምዕርፎ ነፈርቲ መቐለ ኣሉላ ኣባነጋ ምስ በጽሐ ግዜያዊ ፕረዚደንት ክልል ትግራይ ኣቶ ጌታቸው ረዳን ምክትል ፕረዚደንትን ሓላፊ ጸጥታ ክልልን ዝኾነ ሌተናል ጀነራል ታደሰ ወረደን ኣቀባብላ ገይሮምሎም እቲ ኣምባሳደር ኣብ ናይ ሰለስተ መዓልታት ጻንሒቱ ኣሜሪካ ትድግፎ መጽለል ግድያት ዓመፅ ኩናት ዝኾና ደቂ ኣንስትዮ ከምኡ እውን ዕጥቂ ሓይልታት ትግራይ ምፍታሕን ከምኡ እውን ብኣሜሪካ ዝካየዱ ካልኦት ስራሕቲ ዳግመ ህንፀት ክዕዘብ ምዃኑ እውን ጸብጻባት የረድኦም
ካብ ትግራይ ከወፃና አብታ ክልል ምስክራማት ተታሐይዞ በሰንክዝ ፍጠር ዘለ ምህማም መሪያት ነበርቲ ዝተፈላለይ ከባቢታት ናሓደጋ ይቃልዑ ከም ዘለዎ ተገሊጾም ዝሓለፈ ሰሙን ኣብ ዞባ ደቡብ ምብራቅ ወረዳ ሰላዋ ብሰንክ ዘጋጥመ ሓደጋ ብኣማይ ዝቁፀሩ ነበርቲ ክፈናቀሉ ምክንያት ኮይኑ እዩ ኣብቲ ወረዳ ካብ ትርከብ ጣብያ ስምረት ምስ ሓሙሽተ ርእሳ ዝተፈናቀለት ወይዘሮ ዘነቡ ወልደፅን ብ21 ናሓሰ 224 ኣብ ከባቢኣ ብሰንክ ዘጋጠመ ምህማም መርያት ገዝኣ ገዲፋ ናብ ካልእ ከተማ ክትሃድም ከም ዝተገደደት ገሊፃ በቲ ምህማም መርያት ገዛውትናን ጥሪትናን ስለ ዝተዋሓጡ ናብ ከተማ ደላ ክንወፅእ ተገዲድና ዝበለት ንሳ ገዛውትና ተዋሓይጡ መርያት መርገፂ ስለ ዝተሰኣኖ ንህወትና ከነትርፍ ኢልና ወፂና ናብ ማዕቆብ መፂና ንብረትን ጥሪትን ዝበሃል ኣይሓዝናን ብምባል ኣብዚ እዋን ምስ ብዙሓት ኣብ ቤት ትምህርቲ ኣዕቂባ ከም ዘላ ሓቢራ ካብ 8 ናሓሰ 216 ግእዝ ጀሚሩ ኣብ ከባቢኦም ተደጋጋሚ ምህማም መርያት ይርአ ከም ዘሎ ንቢቢሲ ዝሓበረ ግርመይ ኣበበ ዝተባህለ ካልእ ነባሪ ኣብ ሕሉፍ እዋናት ክረምቲ ተመሳሰልቲ ትርእዮታት እኳ እንተነበሩ ሎም ዘበን ዘጋጥም ዘሎ ግን ክብድ ዝበለ እዩ ክብል ነቲ ኩነታት ኣረዲኦም ክሳብ ሰንበት ኣብ ዝነበረ እዋን ብፍላይ ማይ ኣምላን በታይ ናብ ዝበሃላ ቁሸታት ከቢድ ሓደጋታት ከም ዝተረኣየ ዝገለፀ ንሶ እዚኦም ድማ ምስቲ ዝወቅዕ ዘሎ ከቢድ ዝናብ ዝተተሓሓዙ ምዃኖም ኣረዲኦም ብፍላይ ኣብተን ክልተ ጣብያታት ወረዳ ሰላዋ ዘጋጠሙ ሓደጋታት ምህማም መርያት ንመንበረ ኣባይትን ጥሪት እንስሳን ብምውሓጦም ነበርቲ ሃዲሞም ኣብ ዝተፈላለዩ ከባቢታት ኣዕቂቦም ኣለው ኢሎም ልዕሊ 500 መራሕቲ ስድራ ብሰንኪ ሓደጋታት ምህማም መርያት ካብ ገዛውቶም ክፈናቀሉ ከም ዝተገደዱን ኣብ ከቢድ ኩነታት ከም ዝወደቁን ዝዛረብ ንሶ ክረምቲ ብምዃኑ ሰባት ናበይ ከም ዝሃድሞ ኣብ ጭንቅን ፀገምን ከም ዝርከቡ ወሲኹ ተዛሪቦም ምስቲ ሓደጋታት ብዝተሓዝ ትርእዮታት ምስንጣቅ መሬት እውን ዝርአ ዘሎ ኮይኖም ካብ 20 ክሳብ 30 ሜትሮ ዝስፍሓቱ ንቃዕ ተፈጢሩ ከም ዘሎ ይሕብር ኣብ ዩኒቨርስቲ መቐለ መምህርን ተመራምርን ክፍሊ ትምህርቲ መፅናዕቲ ምድሪ ዶክተር ገብረ መድህን ብርሃነ ኣብ ትግራይ ንከምዚኦም ዝበሉ ባህርያዊ ሓደጋታት ተቃላዕቲ ዝኾኑ ከባቢታት ከም ዘለዎ ገሊፅ እዩ ቅድም ክብል ካብ ዓድዋ ክሳብ ዓዲግራት ኣብ ዘለዎ ኣኽራናት መፅናዕትታት ክካየድ ፀኒሑ ዝበለ ንሱም ኣብቲ ከባቢታት ኣብዚ እዋንን ቅድም ክብል ኣብ ዝሓለፉ እዋናት ክረምትን ብዙሓት ሰባት ከም ዝተጎድኡ ኣረዲኦም ብኣንፈት ደቡብ ትግራይ እውን ከባቢታት ሰላዋ ዓዲ ሽሑን ማይጨውን ንከምዚ ዝበለ ኩነታት ተቃሊዖም ኣለው ክብል ኣረዲኦም እዚ ባህርያዊ ሓደጋ ዓብዪ ቆላሕታ ዝጠልብ ምዃኑ ዝሓበረ እቲ መምህርን ተመራማርን ናብ ሃጓፍ ሽንጥሮ ዓፋር ዝቐረብና ብምዃንና እውን ምስቲ ዝናብ ተሓዊሱ ምንቅጥቃጥ መሬት ክህሉ ይኽእል እዮም ስለዚ ድምር ናይዞም ነገራት እዩ ከምዚ ዝበለ ሓደጋታት ዝኸትል ዘሎም ቅድም ኢሎም ዝተኻየዱ ምርምራት ነዚኦም ዘረድኡና ክብል ኣብታ ክልል ተፈጢሩ ዘሎ ስጋኣት ኣረዲኡን ኣብ መንጎ ኢትዮጵያን ሶማልያን ተፈጢሩ ዘሎ ወጥሪ እናገደደ ይመፅእ ምህላዉ ኣብ ዝሕበረሉ ዘሎ እዋን ወተሃደራዊ ኣማኸርቲ ሰራዊት ናፅዋራትን ዝፀዓነት ዓባይ ወተሃደራዊ ሄሊኮፕተር ግብፂ ሶማልያ ምእታዋ ጋረወ ኦንላይን ሓቢሮም እታ ሎሚ ሰሉስ 27 ናሓሰ 224 ኣብ ማዕርፎ ነፈርቲ ሞቃዲሾ ምዕላባ ዝተሓበረ ወተሃደራዊ ሄሊኮፕተር ግብፂ ብመሰረት እቲ ኣብ ዝሓለፈ ቀረባ እዋን ኣብ መንጎ ክልቴን ሃገራት ዝተበፅሐ ስምምዕ ወተሃደሮ ምትሕግጋዝ ስዒቡ ዝርአ ዘሎ እዩ ግብፂ ኣብ ሶማልያ ብተልእኾ ሕብራት ሃገራትን ሕብረት ኣፍሪቃን ኣንጻር ጉጅለ ዕጡቅ ኣልሸባብ ተዋፊሩ ምዝርከብ ሰራዊት ዓቃብ ሰላም ሓቢሩ ዝሰርሕ 5,000 ሰራዊት ምስ ፌደራል ሰራዊት ሶማልያ ዝሰርሕ ድማ 5,000 ሰራዊት ከተዋፍር ምዃንኣ ሓቢራ ዘላ ግብፂ ብስም ዓቃብ ሰላምን ምስ ሰራዊት ፌደራል ሶማልያ ዝሰርሕን ብጠቕላላ 10,000 ሰራዊት ናብ ሶማልያ ትልእኽ ከም ዘላ ዘሻቐላ ኢትዮጵያ ብወገና ናብ ሶማልያ ቀረባ ኣብ ዝኾኑ ከባቢታት ክልል ሶማሊ ዝርከቡ ሲቪላዊ ኣገልግሎት ክህቡ ዝፀንሑ መዕርፎ ነፈርቲ ናብ ወተሃድሮ መዕርፎ ነፈርቲ ትቕይሮ ምህላዋ ምንጭታት ይገልጹ ኣለው
ኢትዮጵያ ምስታ ሶማሊያ አካል ግዛተይ ትብላ ንባዓላ ግና ርእሳ ዝኻለት ሀገር ምዃናት ውጭ ሶማሊላንድ ስምምዓፍ ደገ ባሕሪ ምፍርራማ ስዒቦም ኣብ መንጎ ክልቴን ሃገራት ከቢድ ፖለቲካውን ዲፕሎማስያውን ወጥሪ ዓሲሉ ዘሎ ኮይኖም ሃገራት ግብፂ፣ ኤርትራ፣ ጅቡቲ፣ ቱርክን ስዑድያን ኣብ ልዕሊ ኢትዮጵያ ተሪር ናይ ተቃውሞ ግብረ መልስታት ክቕርባ ተራእየን እየን። ሩሲያ ዝተፈላለየ ዕላማታት ዩክሬን ዘነጻጸረ ኣብቲ ኩናት ዝዓበየ ምዃኑ ዝተገልጸ መጠነ ሰፊሕ ደብዳብ ነፈርቲ ንካልኣይ መዓልቲ ቀጺላ ምቁፅጻር ነፈርቲ ዩክሬን ነፈርቲ ሩስያ ሎሚ ሰሉስ ንግሆ ሃይፐርሶኒክ ሚሳይላት ክውንጭፋ ኣብ ዝረኣየሉ መጠንቀቕታ መጥቃዕቲ ነፈርቲ ኣቃሊሑ ኣብ ርእሲኡ ጃምላዊ መጥቃዕቲ ድሮናት ከም ዝተኻየደ እውን ኣፍሊጦም ኣሃዱታት ጸረ ነፈርቲ ዩክሬን መላእቲ ሃገር ኣብ ሓደጋ መጥቃዕቲ ባሊስቲክ ሚሳይላት ከም ዘላ ዘጠንቀቑ ኮይኖም ሚኒስትር ምክልኻል ሩስያ ኣብ ዘውፅኦ መግለጺ ብወገኖ ኣብ መላእ ዩክሬን ኣብ ከባቢታት ኪየቭ፣ ለቪቭን ዞባታት ካርኪቭን ኦዴሳን ኣብ ዝኣመሰሉ ከባቢታት ዝርከቡ ትሕተ ቅርፅን መደበራት ሓይሊ ኤሌክትሪክን ንምውቃዕ ዕላማ ዝገበረ ነዊሕ ርሕቀት ዝኸይድ ካብ ኣየርን ባሕርን ዝውንጨፍ ልክዕነት ዘለዎ ኣፅዋር ከም ዝተጠቐመ ሓቢሮም ካብ ሰንበት ንሶኒ ኣብ ዘውጉሕ ለይቲ ብዝቐጸለ ደብዳባት ሩስያ 6 ሰባት ኩመቱን ከለዉ 10ታት ከም ዝተሃረሙን ልዕሊ ፍርቂ ግዛኣት ዩክሬን ብሚሳይላትን ድሮናትን ከም ዝተጠቕዐን ይፍለጥ። ትሕተ ቅርፂ ፀዓት ብምህራሙ ኣብ ሓያል ዓበይቲ ከተማታት ዩክሬን ሓይሊ ኤሌክትሪክ ኣቋሪፁ ቀረብ ማይ እውን ከም ዝተሰናኸለ ተፈሊጡሎም። ፕረዚደንት ኣሜሪካ ጆ ባይደን እቲ መጥቃዕቲ ኣሰንባድ ምዃኑ ብምሕባር ሃገሩ ንመርበብ ፀዓት ዩክሬን ዝኸውን ሓገዝ ከም ትቕፅል ቃልኣት እዩ። ፀሓፊ ጉዳያት ወፃኢ ብሪጣንያ ደቪድ ላሚ ኣብ ሲቪላዊ ትሕተ ቅርፂ ዘነፃፀረ መጥቃዕቲ ብምባል ክኹንኖ ከሎም ኣብዚ ናይ መወዳእታ መጥቃዕቲ ዛግ ጌት 3 ሰባት ሞይቶም ከም ዘለጉ ኣረጋጊጽና ለና ክብል እውን ኣፍሉይቶም።